ሰላም كبرات ተኸታተልቲ ለማዓንተ እምበር ሓንቲ ፍሪ ዝበለት መደብ ሒዘ መፅእ ኣለኹ ማለት እዩ ከምቲ ኣብ ላዕሊ ኣብ ርእሲ ዝረኣኹሞ ማለት እዩ ለማዓንተ ንሪኦ ከመይ ጌርካ ኣብ መሰንጀር ተደምሰሰ መሰጅ ወይ መልእኽትታት ከመይ ጌርካ ትመልሶ ማለት እዩ እዚ ኸ መሰጅ ጥራይ ኣይኮነን ማለት እዩ ኩሉ ነገር ኣብ ፌስቡክ ትገብሩ ማለት ኣብ ፌስቡክ ወይ ኣብ መሰንጀር ትፃሓፉ ኩሉ ሓበሬታ ማለት እዩ ኩሉ ነገር ኣብኡ ትገብሩ ካብ ትጅምሮ ካብታ ፌስቡክ ዘውፅእኸላ መዓልቲ ክሳብ ሕጂ ማለት እዩ እታ ፌስቡክ ትጥቀመላ ዘለኻ ሓንቲ ተኾይና ናይታ ትጥቀመላ ዘለኻ ማለት እዩ ስለዚ ኩሉ ሓበሬታ ኣበይ ንረኽቦ ክንሪኦ ኢና ማለት እዩ ቀንዲ ከዓ መሰጅ ክንርኢ ኢና ማለት ንዓና መሰጅ ስለ ዘገድሰና ስለዚ ሕጂ ናብኡ ክወስደኩም እየ ሕጂ ኣቐዲመ ግን እዚ መደብ ንኻልእ ጠቃሚ ኮይኑ ተረኺብኩሞ ንኻልእ ሸር በልዎ ማለት እዩ ንኻልእ መደባት ምክትታል ክትጠቅመኩም ከዓ ሳብስክራይብ ትገብሩ የዘኻኽር ኦኬ ነዚ ክንገብር ተኾይና ሕጂ ወላ በዚ ንሪኣ ዘለና ፌስቡክ ኣፕሊኬሽን ማለት እዩ ወላ በዚ ይኸውን እዩ ግን በዚ ቁርብ ኮለል ኣለዎ ስለዚ ሕጂ ብጎግል ክንኣቱ ኢና ማለት እዩ ብጎግል ወይ ብካልእ ብራውዘር ጌርኩም ተኣትዉ ማለት ፌስቡክ ሕጂ ኣነ ኦረዲ ኣትየ ኣለኹ ማለት እዩ ኣብቲ ጎግል ኣትየ ፌስቡክ ሎግን ኢለ ኣትየ ኖርማል ከምቲ ኩሉ ግዜ ጌርና ንኣትዎ ኣትየ ኣለኹ ማለት እዩ ኣብኡ ምስ ኣተና ሕጂ ኣብዚኣ ንሃርማ ኣብዛ ሰለስተ ነጥቢ ዘለዋ ማለት እዩ ብድሕሪኡ ናብዚ መወዳእታ ገፅና ንታሕቲ ንወርድ ድሕሪኡ ኣብዛ ሴቲንግ ትብል ዘላ ንሃርማ ሴቲንግ ኣብዛ ሴቲንግ ምስ ሃርምናያ ሽዑ ከዓ ንታሕቲ ንወርድ ብድሕሪኡ ቁርብ ንታሕቲ ምስ ወረድና ኣብዛ ዳውንሎድ ዩር ኢንፎርሜሽን ትብል ዘላ ኣብኣ ንሃርም ማለት እዩ ኣብኣ ንጠቕ ብድሕሪኡ እዚ ደሊናያ ዘለና ኩሉ ነለብ ፖስት ገበርና ዲና እንደሊ ናይ ኩሉ ዓመታት ማለት እዩ ካብቲ ጅምራ ክሳብ ሕጂ ክሳብ ሰዓት እዚኣ ፎቶ ወይ ቪድዮ ብተፃሓፍና ዲና እንደሊ ወይስ ኮመንት ተፃሓፍና ላይክ ኮመንት ፍሬንድስ ስቶሪስ ኩሉ ለብዚ ንዓና ግን ኩሉ ይኮነን ዘገድሰና ዘሎ ንዓና መሰጅስ ጥራይ ዘገድሰና ወይ መልእኽትታት ጥራይ ዘገድሰና ዘሎ ስለዚ ንኩሉ ኣብዚኣ መፂና ኣብዛ ላዕሊ ዲሰሌክት ኦል ንብላ ዲሰሌክት ኦል ምስ በልናያ ብድሕሪኡ ንታሕቲ ወሪና እንታ ትልየና ዘላ መሰጅስ ማለት ንዓ ጥራይ ሰሌክት ንገብራ ወይ ንዓ ጥራይ ኣብኣ ንጥቕቕ ማለት ኣብዛ ሰማያዊት ራይት ዘላታ ከምኣ ንገብረላ ማለት እዩ ምልክት ንገብረላ ብድሕሪኡ ኣብዚ ላዕሊ ኣብዚ ታሕቲ ናይ መወዳእታ ታሕቲ ትወርድ ማለት እዩ ሕጂ እቲ ዳታ ኩሉ ዘለና ወላ ብዕለት ክንሰርዖ ትብለና ኣላ ማለት እዩ ብዕለት ንስራዕ እዩ ንኣብነት ካብ ዕለት 8 ወርሒ 6 ክሳብ ዕለት 9 ወርሒ 6 ናይቲ ማለት ጥራይ ንብላ ማለት እዩ እንድሕር ደሊኹም ከዓ ኩሉ ተልካ ከዓ ኩሉ ፌስቡክ ካብ ትጅመር ክሳብ ሕጂ ክሳብ ሎሚ ዓንተ ማለት እዩ ስለዚ እዚ ከተዕርዮ ትኽእሉ እዮም ከም ንስበለኩም ማለት እዩ እዚ ካብ መዓስ ክሳብ መዓስ ኢኹም ትደልዩ እቲ መሰጅ ትዝክሮ ትኾንኩም መዓስ ከም ተፃሓፍኩሞ እቲ ዝደምስስኩሞ ኣብዚኣ ተዓለት ክትእትዎ ትኽእሉ እዮም ማለት ኣብዛ ዴይ ትሬንድ ትብል ዘላ እንድሕር ኩሉ ካብ መጀመርታ ካብ ፌስቡክ ዘውፅዓ ክሳብ ሕጂ ተፃሓፍኮ እንድሕር ደሊኻ ከዓ ተፃሓፍከ ወይ ተፃሓፍከ እንድሕር ደሊኺ ኣብዛ ኦል ኦፍ ማይ ዳታ ትብላ ማለት እዩ ኣነ ግን ድሓን ንዓኹም ከርእየኩም ኢለ ስለ ዝኾንኩ ኣብዛ ዴይ ትሬንድ ኣብዛ ናይ ካብቲ መሃል ናብ ሎማዓን ጥረ ኢለያ ኣለኹ ማለት እዩ ብድሕሪኡ እዚ ከዓ ትመርፅ ትኽእል እያ ሃይ ሜድየም ሎው ከከም ኢንተርኔት ከንዲ ግዜ ድሓን ሎው ገብረ እያ ኣነ ብድሕሪኡ ክሬኤት ፋይል ትብላ ማለት እዩ ሕጂ ዳውንሎድ ትገብር ኣላ ርኣይዋ ኣብዛ ዕለት 8 ጁን 2020 ክሳብ ዕለት 9 ጁን 2020 ትብል ዘላ እዚኣ ተሓጂ ዝበልኳ እዩ እዚ ግን ዓንተ ወይ ዝፈተውን ኮይ ስለዚ እዚኣ ፔንዲንግ ዝብል ዘላ ምስ ወድአት ከምዚ ክትኮነ ማለት እዩ ዳውንሎድ ክትብለካ እያ ብድሕሪኡ ልክዕ ከምዚ ክትኮነ ማለት ከምዚ ብታሕቲ ዘላ ስለዚ ሕጂ እዚኣ ድሓን ክዓፅዋ እያ የድልየኒ ምክንያቱ እዚ ከምዚ ይኸውን ልክዕ ብድሕሪኡ ኣብዚ ዳውንሎድ ዘሎ ትሃርሞ ማለት እዩ ንኣብነት እዛ ዳውንሎድ ኤጌን ክሃርማ እያ ሕጂ ኣነ ወይ እዚ ቀዲመ ስለዝበልኩም ማለት ክደግሞ እንድሕር ደሊኻ ዳውንሎድ ኤጌን ትብሎ እንድሕር መጀመርታ ኮይና ግን ዳውንሎድ ጥራይ ትብለካ ንኣብነት እዚኣ ሕጂ ዳውንሎድ ጥራይ ትብል ኣብታ ዳውንሎድ ትሃርማ ማለት እዩ ዳውንሎድ ምሳድንከ ብድሕሪኡ ራእዮ በዚ ላዕሊ ናይ ሞባይልኩም በዚ ላዕሊ ምስ መጫኹም ዳውንሎድ ይኾናሉ እዚ ናይ ፌስቡክ ማለት እዩ
ስለዚህ እዚ ዳውንሎድ ምስኮነ ተመሰሪያት ገለ ሁሉ አው ትረክቦ ይሆን ማለት እዩ ዳውንሎድ ምስኮነ ምስተወደ ኖርማል አው ጠይቃ ተኸፍቶ ማለት እዩ ስለዚህ እዚኣ ትመስል ነራ ማለት እዩ አነ ስለዚህ የለን ሕጂ ከቋርጽ እየ ማለት እዩ ስለዚህ ሁሉ ነገር ኣብዚኹም ትረክቦ ባኪ ለቀሪአኩም እየ ኣብዛ ኣብሴቲን ኣቲኹም ኣብዛ ዳውንሎድ ዩር ኢንፎርሜሽን ትብዘላ ማለት እዩ ብድሕሪኡ እቲ ዘለይኩም ዲሰሌክት ኢልኩም مسج ጥራይ ትብልዋ ማለት እዩ ብድሕሪኡ ኣብ ታሕቲ ወሪድኩም እቲ ዕለት ክትመርጹ እንደደሊኹም ዴት ሬንጅ ትብልዋ ማለት እዩ እንድሕር ኩሉ ደሊኹም ኦል ኦፍ ማይ ዳታ ትብልዋ ብድሕሪኡ ክሬት ፋይል ትብላ ክሬት ፋይል ምስ በልከ ግዜ ይወስድ እዩ ምክንያቱ ካብ ብፍላይ ካብ መጀመርታ ክሳብ ሕጂ እንተኮይኑ ናይ ነዊሕ ወይ ብዙሕ መሰልያት ስለዝኾነ ግዜ ስለዝወስድ ولا قد فيك أخذ تخليها بعلهم شعو أب نوتيفيكيشن ينقروها فيسبوك مالتي كوب كوين تداليلو داونلود كبر تخليها ولغا نتيخا شعو أبزي داونلود رايت كبرها مالتي سلازي زي أتمثل نيرا إذا فيديو نخال سب تتكمين تلكما شير كبروها مالتي نخال مدبات مكتار كتعملكم كأسابسكرايب كبرو بيسوم نيكست مال تشاو